ኣሰላሙ ዓለይኩም ወራህመቱላሂ ወበረካቱ። ዝኸበርኩም ኣሕዋትን ኣሓትን፣ أيها الإخوة والحضور، التدريب الثامن، أكمل كالمثال. ونستمر في درس اللغة العربية في التدريب الثامن، والمثال، أكمل كالمثال. المثال يقول: نحن الآن في 15 من شهر رمضان. منذ متى بدأ المسلمون الصيام؟ الآن نحن سنحسب عملية حسابية. نحن الآن في 15 من شهر رمضان. نحن في شهر، يوم 15 من شهر رمضان. والسؤال: منذ متى بدأ المسلمون الصيام؟ الآن هي عملية حسابية. منذ متى؟ الإجابة هنا: منذ 14 يوما. هذا مثال. منذ 14 يوما أو منذ أسبوعين. أسبوعين هو 14 يوم. هذا مثال. الآن السؤال الأول: أغلق المعهد باب قبول الطلبات في أول شهر محرم. هذه جملة. ثم جملة أخرى: نحن الآن في شهر ربيع الأول. ሕጂ እቲ ሕቶ እንታይ እዩ ዘሎ? ቀዳማይ፣ እቲ ጅምላ እንታይ እዩ ነይሩ? ክልተ ጅምላ። أغلق المعهد باب قبول الطلبات في أول شهر محرم. እቲ ማዕሃድ ወይ እቲ ኢንስቲትዩት ወረቐት ምቕባል ጠጠው ኣቢልዎ፣ ኣብ መጀመርያ ናይ ሻህር ሙሓረም ጠጠው ኣቢልዎ። ተዓጽዩ ማለት ጠጠው ኢሉ እቲ ወረቐት ምቕባል፣ እቲ ኣፕሊኬሽን ምቕባል። ሕጂ እዚኣ ሓንቲ ጅምላ እያ። ካልኣይቲ ጅምላ እንታይ እያ? نحن الآن፣ ንሕና ሕጂ في شهر ربيع الأول፣ ንሕና ኣብ ሻህር ረቢዕ الأول ኣለና። ሕጂ ካልኩሌሽን ምግባር እዩ። ካብ ሻህር ሙሓረም ክሻብ ረቢዕ እንታይ ኣሎ? ክንደይ ኣሎ? منذ፣ እቲ ሕቶ እንታይ እዩ ነይሩ? منذ متى እዩ። منذ متى፣ እቲ ሕቶ ሕጂ እንተ ደኣ ክንሓትት ኮይንና፣ منذ متى أغلق المعهد፣ እዚኣ ጥራይ ንውስኽ። منذ متى ኢልና፣ أغلق المعهد باب قبول الطلبات። ኣብዚኣ ጠጠው ንብል። ኮሽን ማርክ፣ علامة استفهام ኣብዚ ንገብር። منذ متى أغلق المعهد باب قبول الطلبات። ሕጂ እቲ መልሲ እንታይ እዩ ዝብል? منذ ገለ ፈቒድና እቲ መልሲ ኣብዚ ክንህብ ኣለና። ሕቶ እንተ ደኣ ክንሓትት ኮይንና ድማ منذ متى ንጅምር ዶ? منذ متى ኢልና ካብዚኣ أغلق፣ منذ متى أغلق المعهد باب قبول الطلبات። ኣብዚኣ ጠጠው ኢልና علامة استفهام ወይ ኮሽን ማርክ ኣብዚ ንገብር። እቲ መልሲ منذ ገለ ክንብል ኢና። መን ይሰርሓ እዚኣ? ኦኬ፣ ብሓጺሩ ሲ منذ ታሹ ማለት እዩ። ካብ መዓስ እዩ ዓጽዩ? منذ ካብ منذ متى እንተ ኢልካ ካብ መዓስ ማለት ሕቶ እዩ። منذ متى። እወ፣ እታ متى መዓስ ትኾን ኣላ፣ منذ ድማ ካብ ትኾን ኣላ መስለኒ። ኣይወ። እወ። እዚኣ ሕጂ እዛ ቀዳመይቲ منذ شهرين ኢለያ። ኣይወ። ካብ ሙሓረም ክሳብ ረቢዕ الأول። منذ ሙሓረም መጀመርያ ወርሒ ናይ እስልምና እያ፣ ምሽ? ሙሓረም፣ ሰፈር ወምን ሽሙ ረቢዕ الأول። ሰለስተ፣ ክልተ ወርሒ ማለት እዩ። ካብ ሙሓረም ንረቢዕ الأول። እወ፣ ሰለስተ ክኸውን ኣሎ? 3 شهور? ወላ ሙሓረም እንተ ደኣ ዘይቆጸርካዮ፣ ሰፈር ክልተ ክኸውን ኣሎ፣ ሓቂ ዶ? እወ፣ منذ شهر الثالثة ربيع الأول ገይረያ። እዚኣ ልክዕ ድያ ወላ ላላ? በርካ ክልተ ወርሒ እንዲ ድኸውን ዘሎ። ሕራይ፣ ክልተ ወርሒ እታ ሙሓረም ድሕሪ ዘይቆጺርናያ፣ منذ እዚ ما مشكلة፣ እዚ ከም ኣረዳድኣና እዩ። በስ እቲ መልሲ እቲ ሙሂም። منذ ክንደይ ክንብል? منذ شهرين. منذ شهرين. شهرين ትኾን ኣለዋ ብፈትሓ? منذ شهرين. شهرين. منذ شهرين. ሕጂ شهر እዩ እኳ ነይሩ፣ شهرين ጌርና ክልተ። منذ شهرين። እዚ مثنى እዩ። ያእ ኑን ምሽ? እወ፣ እወ፣ مثنى፣ እወ። እወ፣ ንምንታይ شهرين፣ ንምንታይ شهران ዘይበልና? لأنه ድሕሪ منذ፣ ድሕሪ ظرف ናይ زمان ምሽ ኣለካ? እወ። ظرف زمان ምሽ? ሕጂ منذ ከም ኦልሞስት ከም ظرف زمان እያ ትኣቱ። ናይ ግዜ እያ ትነግር ዘላ፣ ሓቂ ዶ? እወ፣ ናይ ግዜ ተቋጽራ። ኣይዋ፣ ሕጂ ድሕሪኡ ዝመፅእ ከም ሙዳፍ ኢለህ እዩ ዝመፅእ፣ ምሽ? እዋ። ሕጂ ሙዳፍ ኢለህ ኩሉ ሻዕ ከስራ ኣለዎ፣ ሓቀይ ዶ? እዋ። ሕጂ ከስራ ዘይመፀሉ ቦታ፣ ዴሊጌሽን ናይ ከስራ ወይ ከስራ ትሰዶ ንዓ ዝውክል እንታይ እዩ? ያ እዩ። እዋ። ኣለፍ ኣይኮነን። ኣለፍ ከክንዲ ደማ ዝመፅእ እዩ። እዋ። ሕጂ ዛትስ ዋይ ሻህረይኒ ዝበልኩ፣ ሻህራኒ ዘይበልኩ። እንደገና እስኪ ትርዳእትንን። ኦኬ፣ ሕጂ ትዝክር ዶ ንሕና እንታይ ኢልና ነርና ቅድሚ ሕጂ? እቲ ደማ ኣብ ፋዕል እንተ ደኣ ኮይኑ ደማ መፅእ፣ ሓቀይ ዶ? እዋ። ሕጂ እዚ ጃአ እንተ ኢልና ኣብዚኣ ጃአ ኣልሙስሊሙ ኣበይ ኣሎ ሕጂ? መርፉዕ ምዃኑ ወይ ፋዕል ምዃኑ ብምንታይ ፈሊጠዮ? እዚ ሙስሊሙ። ሙስሊሙ። ብምንታይ ፈሊጠዮ? እንታይ ኣለዎ መጨረሽቱ? ደማ። ደማ ኣለዎ። ሕጂ እንተ ደኣ ጃአ ኣልሙስሊሙና እንተ ኢለ፣ ኣልሙስሊሙና። ሕጂ ዘ ሴም፣ እዚ ፋዕል እዩ፣ እዚ ቀዳማይ ፋዕል እዩ፣ እዚ እውን ፋዕል እዩ። ግን ኣብዚ ፋዕል ደማ ሪፕረዘንታቲቭ ጌራ ኣብዚ፣ ሓቀይ ዶ? ደማ መፂኡ መጨረሽቱ። እዎ። ሕጂ ብዚ ደማ ክትመፅእ ትኽእልን እያ ኣብቲ ጀምዕ ሙዘከር ሳልም። እዎ። ኣይትመፅእ ትኽእል። ግን ደማ ንዓኣ ዝውክላ ግሩፕ ኣሎ፣ ሰለስተ ኣርባዕተ ግሩፕ ከክንዲ ደማ ዝመፁ። ደማ ክትኣትዎ ዘይትኽእል ቦታ ከክንዲ ደማ ትሰዶም ጀማዓ ኣሎ። ኣብ ጀምዕ ሙዘከር ሳልም እንተኮይኑ እንታይ ትሰድድ? ዋውን፣ ዋው ትሰድድ። ዋው ትሰድድ። እዚ ኑን እንታይ ሽሙ እዩ? ከምዚ ደማ እዩ። ሙስሊሙን ምሽ ንብል ነርና? እዎ። ከክንዲ ተንዊን ዝመፅእ ኑን እዩ። እቲ ዘዛርብ ዋው እዩ። ዋው መፂኡ ከክንዲ ደማ ኣብዚ ኣብ ጀምዕ ሙዘከር ሳልም። ኣብዚ ኸ ጃአ ኣልሙስሊማኒ ተትኸውን ክልተ እንታይ መፂኡ ከክንዲ ደማ? ያእን ያ። ኖ፣ ኖ፣ ኣብዚ ኣልሙስሊማኒ። ኣብዚስ ኣሊፍ መፂኡ ኣሎ። ኣሊፍ መፂኡ ኣሎ። ኣይዋ። ሕጂ እንታይ ኢና ንብል? ደማ ክትኣትዎ ዘይትኽእል ቦታ መን እዩ ዝውክላ? ዋው ይውክላ ሓደ፣ ኣለፍ ይውክላ ክልተ። ያ ኣይትውክሎን እያ ፈፂማ ንደማ። ኦኬ። ተረዲእካኒ ኸ ኣቡ ዓብደላ? እዎ፣ እዎ። ሕጂ ጃአ ኣልሙስሊሙና ኢለ። ሙስሊሙና ፋዕል ስለ ዝኾነ ሙስሊሙና ኢለ። ጃአ ኣልሙስሊሚና ኣይብልን እየ ፈፂመ። እንተ ደኣ ጃአ ኣልሙስሊሚና ኢለ፣ ያ ትውክላ ኣላ ንደማ፣ which is wrong። ያ ፈፂመ ኣይትውክላን እየ። ሕጂ ክመፅእ እዩ ዝበዓሉ፣ ግን ዛትስ ዋይ ሻህረይን ዝበልኩ። ኦኬ። ሻህረይን ሕጂ እታ ያ ዳ ንምንታይ መፅያ ኣላ ኣብዚ? ንምን ሽሙ? ኣይዋ። ንምንታይ መፅያ ኣላ ክብለካ ሕጂ፣ ሙዳፍ ኢለይህ እንታይ እያ ትመፅእ? ሙዳፍ ኢለይህ ኩሉ ሻዕ ከስራ። ከስራ ኣሎ። ሕጂ ንከስራ ትውክል ኣብ ሙሰና እንታይ እያ? ያ። ያ እያ። ንከስራ፣ ንደማ ትውክል ኣብ ሙሰና እንታይ እያ? ዋው። ኣሊፍ። ኣብ ሙሰና ኣሊፍ። ኣይዋ። ኣብ ጀምዕ ሙዘከር ሳልም? ዋው። ዋው፣ በስ። ሕጂ ንደማ፣ ንምሽም ንፈትሓ፣ ከስራ ወኪላ እያ መፅያ ዘላ እዛ መፅያ ዘለዎ። ኣብ ሙሰና ስለ ዝኾነ። ሕጂ ሓደ ወርሒ ተዝኸውን እንታይ ምበልኩ? ሙንዙ ሻህሬን ምበልኩ ነይረ። ሙንዙ ሻህሬን፣ ሻህሬን። ኣይዋ፣ ሓቅኻ። ሕጂ ሻህሬን ኣይኮነን፣ ከስራ የለን፣ ክልተ ገይረ፣ ክልተ ካብ ዝገብሮ እዚኣ ትውሰድ፣ እያ ትብል። ኣይዋ፣ ሕጂ ተረዲኣትኒ። ማዕኑ ብዙሕ ግዜ ደጋጊምና ኣለና እዚ። እወ፣ ክመፅእ ባዕሉ። እወ፣ ማለት ከም ምንሽሙ ስለ፣ እዚ መፅሓፍ ከም ምንሽሙ ስለ ዘይወሰድናዮ፣ እወ። እወ፣ ሕጂ እወ፣ ቁሩብ ንምሃሮ ኣለና። እወ። ጀዛከላ ኸይረን። ሕጂ ራእዮ፣ ሕጂ ብዚ ራእዮ እንዶ ሙንዙ ሓደ ስለ ዝኾነ እንታይ መፅዩ? ከስራ ሻህሪ። ኣብዚ ሙንዙ ኣስቡዒ። ኣስቡዕን። ሙንዙ የውሚን። የውሚን። ሓደ ሓደ ስለ ዝኾነ ሻህር ኣስቡዕ ግን ክልተ ተዝገብሮ ያ ከእትወሉ እየ። ማለት ኣይዋ። እንተ ደኣ ክልተ ኮይኑ። ተፈደል። ኦኬ። እዛ ካልኣይቲ ድማ ኣስቡዕ፣ ሙንዙ ሕጂ ምብዛሕ እዩ። እቲ ወርሒ ሲ ኣብ ኣስቡዕ። እወ። ሙንዙ ሰማንየቲ ኣስቡዒ። ኣይዋ፣ ሙንዙ ሰማንየቲ ኣሳቢዒ። ኣይዋ። ثمانية أسابيع. ሕጂ እዚኣ ትቕየር أسابيع. ኦኬ፣ ما مشكلة. ቅድም ሱ፣ ኦኬ፣ خلاص፣ ጽቡቅ። That's okay. أسابيع። ንሕና ንፈልጥ ኢና ጀምዕ ከመይ ጌርና ከም ንገብሮ ሓሊፍና ኢና أسبوع أسابيع። እዎ፣ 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 ሓሊፍና ኢና፣ እዎ። እዚኣ ድማ ሳልሰይቲ ድማ منذ፣ እንታይ እየ ገይረያ ዘለኹ? 60፣ منذ 60 أيام. 60. 60 أيام. منذ 60 أيام. ኦኬ፣ 60፣ ሕጂ 60። ንምንታይ ያእ ጌርካ? ንምንታይ ستون ዘይበልካ? ንምንታይ ያእ ዘምጻኻ? ጽቡቕ ኣለኻ፣ ኣይተጋገኻን። ግን ንምንታይ ከም ትገብሮ ክትፈልጥ ኣለካ። مضاف إليه ስለ ዝኾነ። ኣይዋ። ከስራ ከምዚ፣ ኣይዋ። ኣይዋ። 60። ሕጂ ቦታ ናይ فاعل ተትኸውን ستون ምበልና ነርና፣ ግን ቦታ ናይ فاعل ኣይኮነን፣ ቦታ ናይ مضاف إليه منذ 60 ስለ ዝኾነ፣ ኣይዋ። بارك الله فيك። ሕጂ እንታይ ኢና፣ ኦኬ። እዚ ቀስ ጌርና፣ ኣነ ክፈርሑ ይደልን እየ። ቀስ ጌርና ኩላህና ንግበራ እስኪ ረኣዮ። نحن الآن፣ ንሕና ሕጂ في 19 من ذي الحجة። ንሕና ኣብ 19 ካብ ዝልሕጃ ኣለና። ሓደ፣ እዚኣ ንበይና ጅምላ እያ። ዳሕራይ ምስኣ ድማ و፣ حرف عطف፣ وكان محمد قد سافر፣ መሓመድ ሽዑ ግዜ ገይሹ ነይሩ። قد سافر إلى بلده في 5 من هذا الشهر። ንሕና ሕጂ ኣብ ወርሒ 19 ናይ ዘልሕጃ ኣለና። መሓመድ ግን ዓዱ ከይዱ ተመሊሱ ነይሩ ኣብ 5ይ ካብዚ ወርሒ እዚ። من هذا الشهر። ሕጂ እንታይ هذا الشهر እንታይ? ከመይ ጌርና ንፈልጦ هذا الشهر እንታይ ምዃኑ ካብቲ ዘረባ? ነጊርና እንዲ ብላዕሊ። ነጊርና ኣሎ። نحن الآن ስለ ዝበለና the same ወርሒ። እዎ። እዎ፣ تاسع፣ እዎ፣ ዙልሕጃ ማለት። تاسع ዙልሕጃ፣ እዎ። ንሱ ግን ኣብ 5 ካብዚ ወርሒ፣ ካብዚ ወርሒ ክብል እንከሎ the same ወርሒ ማለት እዩ። እዎ፣ نحن الآن ስለ ዝበለና። ኣይዋ። ሕጂ منذ متى سافر محمد إلى بلده፣ እዚ ሕቶ እዩ። ሕጂ ካብዚኣ ጅምላ ሕቶ ገይሩ መልሲ ደሊ ኣሎ። ኣይዋ። ሕጂ እዚኣ እንታይ ኢለያ ኣነ፣ ክንደይ መዓልትታት? منذ 24 No። 19 ካብ ኮነ፣ ካብ 20፣ 20፣ ሶሪ። No፣ no፣ እስኪ ታሽሙ እንዲ። No፣ no፣ ንሕና ሕጂ ብወርሒ 19፣ ንሕና 19 ካብ ዝልሕጃ ኣለና። ዝልሕጃ። ንሱ ግን መዓስ ከይዱ? ዕለት 5 ዝልሕጃ ከይዱ። እዎ፣ እሞ 14 መዓልቲ። 10 ኢለ ትኸውን ዶ? ዝልሕጃ 19፣ ሕጂ ንሕና ብ19 ኣለና። ንሱ ዕለት 5 ከይዱ። ካብ መዓስ ከይዱ ኣሎ ማለት ሕጂ? ካልኩሌሽን። እዎ፣ ካብ ዕለት 14። 14። ኣይዋ። 14። منذ እንታይ ክንብል? منذ 14 10። منذ 14 يوما. يوما። እዚ ዳሕራይ ክንመፅእ ኢና። ንምንታይ يوما ኮይኑ፣ ንምንታይ يوم ዘይኮነ? ተምይዝ ዝበሃል ካልእ ደርሲ ዳሕራይ ክመፅእ እዩ። ما مشكلة። منذ 14 يوما። ኣብዚ ኸ? እዚኣ እንታይ ገይረያ? منذ ثلاثة أسابيع وثلاثة أيام. أيوة، منذ ثلاثة وثلاثة و أسابيع وكم يوم؟ وثلاثة أيام. وثلاثة أيام. أيام. أوكي، ما شاء الله. ኦኬ። እዚኣ ትርድእ። ሕጂ ንሱ ካብዚ ሞር ዘድሊ እንታይ? እቲ ኣጅምላ ኣንቢብና ንክንርዳእ ንሱ እቲ ሞር ኢምፖርታንት። لأنه ከምዚ ኮንፊውዝ ዝኾነ ዓይነት ጅምላ ክበና።